መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ሰላም፣ ከመይ ትውዕሉ ክቡራት ተኸታተልትና? ኣብዚ ቅንያት ኣብ ገለ ከባቢታት ኤርትራ ኣዝዩ ሓያል ግፋን ምግፋዕ ህዝብን ይፍጸም ከም ዘሎ ናብ መስትያት ቤትና ዝውሕዙ ዘለዉ ሓበሬታታት የመላኽቱ። እቲ ናይ ግፋ መስርሕ ነቲ ብቐረባ ክርከብ ዝኸኣለ ካብ ዘለዎ ብምውሳድ፣ ነቲ ዘይተረኽበ ወይ ዝተሓብአ ኸኣ ክሳብ ኣባይቱ ብምዕጻውን ኣባላት ስድራ ቤቱ ጅሆ ብምሓዝን ኢዱ ንኽህብ ዝካየድ ናይ ጸቕጢ መስርሕ እዩ። ኣብ ከባቢ ሰገነይቲ ዝርከባ ንኣሽቱ ዓድታትን ኣብ መረታ ሰበነን ዝዓረዱ ኣባላት ሰራዊት ኣብ ሕልፍ ዝበለ ናይ ግፋን ግፍዕታትን ስራሕ ተዋፊሮም ከም ዘለዉ እቲ ዝበጽሓና ሓበሬታ ይጠቅስ። ቅድሚ ሕጂ ኣባይቲ ናይ ሓያለ ስድራ ቤታት ከም ዝተዓጽዉ፣ ከብቲ ከይተረፋ ንኸይወፍራ ከም ዝተኣገዳን ብዙሓት ብዕድመ ዝደፍኡ ወለዲ ከም ዝተኸላበቱ ዝዝከር ኮይኑ፣ መንእሰያት ካብ ውሽጢ ቤተ ክርስቲያን ምስ ናይ ቅድስና ኣልባሳቶም ክግፈፉ ርኢና ነይርና። እዚ ናይ ሎሚ ቅነ እውን ንዕኡ ዝመሳሰል ከቢድ ናይ ግፋ ጽዑቕ መስርሓት እዩ ዝካየድ ዘሎ። በዚ መሰረት ኣዴታትን ኣንስትን ናይቶም ስርዓት ህግደፍ ብሓይሊ ከዕስክሮም ዝደሊ ዘሎ ደቂ ተባዕትዮ ኣደራዕ ይወርደን ኣሎ። ኣብ ኤርትራ ግፋ ደቂ ሰባት ሎሚ ዝጀመረ እኳ እንተዘይኮነ፣ ሓደ ሓደ እዋን ግን ካብቲ ህዝቢ ዝለመዶ ዓይነት ናይ ግፋ ኣሰራርሓ ፍልይ ወይ ብርትዕ ዝበለ ምስ ዝኸውን ክንዛረበሉ ንግደድ። እምበር እኳ መንእሰይ ብሰላም ወጺኡ ብሰላም ካብ ዘይምለስ ኣስታት ርብዒ ዘመን ኮይኑ ኣሎ። ከምቲ ኣቐዲምና ዝገለጽናዮ፣ ካብ ግፋ ሓሊፉ ዓንጻ ዓንጾ ናብ ስድራ ቤትን ዓድን እንተበጺሑ ግን መሊሱ ኣሸቓሊ ይኸውን። ስርዓት ህግደፍ ኣብዚ እዋን ብስም ዘይወግዓውያን ወከልቱ ኣቢሉ ይገልጾ ከም ዘሎ፣ ምስ ኢትዮጵያ ኲናት የለን እዩ ዝብል። ኣብ ባይታ ግን እቲ ንኲናት ዝግበር ምንቅስቓሳት ኮፍ ኢሉ ንረኽቦ። ካብ ግፋ ንምግልጋል ዘሎ ኣማራጺ ስደት ጥራሕ እዩ። ስደት ከኣ ከም ቀደም ቀሊል ኣይኮነን። ናብ ሱዳን ገጽካ ዘይሕሰብ እዩ። እታ ሃገር ፈሪሳ እያ። ኮይኑ ተሪፉ ናብ ኢትዮጵያ እዩ። ንሱ ኸኣ ብዘይሕጋዊ ዶብ ሰጊርካ ናብ ትግራይ ምስ እትበጽሕ ሕማቕ ዕድል ኮይኑ፣ ኣብ ኢድ ኣሰጋገርቲ ደቂ ሰባት እንተኣቲኻ ኣሽሓት ዶላራት ከፊልካ ናብ ማእከል ኢትዮጵያ ክትሓልፍ ትኽእል። ኣብ መንገዲ ምትራፍን ብህግደፍ ተታሒዝካ ኣብ ከም በዓል ቤት ማእሰርቲ ዓዲ ኣበይቶ ምስቓይ እውን ኣሎ። ስለዚ ብኹሉ ሓዊ እዩ። መንእሰያት ውትድርና ዓቕሎም ኣጽቢብሎም መወዳእታ ስኢኖምሉ፣ ዕድመ ንእስነቶም ተበሊዑ መጻኢኦም ኣተሓሳሲብዎም ዓቕሊ የጽብቡ ኣለዉ። ክቡራት ተኸታተልትና፣ ብዛዕባ እዚ ሓድሽ ናይ ግፋ ዘመተ ተወሳኺ ሓበሬታ ኣብ ዝረኸብናሉ ክንምለሰኩም ኢና። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ኣስታት 28 ዝኾኑ ተሓለቕቲ ፍልስጤማውያን ዝኾኑ ስጳኛውያን ምስ ካልኦት ካብ 44 ሃገራት ዝመጹ ተጣበቕቲ ሰብኣዊ መሰላት ብምዃን፣ ካብ ፍቓድ እስራኤል ወጻኢ ብጀላቡ መግብን መድሃኒትን ጽዒኖም ናብ ቃዛ ንምእታው ኣብ ዝፈተኑሉ እዋን፣ ብሓይሊ ባሕሪ እስራኤል ተዓጊቶምን ናብ እስራኤል ተወሲዶም ተኣሲሮምን ድሕሪ ምጽናሕ፣ ሎሚ ኩሎም ስጳኛውያን እሱራት ናብ ሃገሮም ክምለሱ ምዃኖም ናይ ስጳኛ ሚኒስትሪ ወጻኢ ጉዳያት ገሊጹ። ንሱ ብተወሳኺ፣ ካብ ሎሚ ዋላ ሓደ ስጳኛዊ ኣብ ትሕቲ ቤት ማእሰርቲ እስራኤል ኣይክህሉን እዩ ኢሉ። ትማሊ 21 ስጳኛውያን ካብ እስራኤል ናብ ሃገሮም ተመሊሶም ነይሮም። ገለ ካብቶም ዝተመልሱ እሱራት ኣብ እስራኤል ኣብ ማእሰርቲ ኣብ ዝጸንሑሉ እዋን ኣካላውን መንፈሳውን ሳዕቤናት ዘኸትል ሕማቕ ኣተሓሕዛ ከም ዝተገበረሎም ሓቢሮም። ብዘይካዞም ስጳኛውያን፣ ሎሚ 28 ፈረንሳውያን፣ 27 ግሪኻውያን፣ 15 ኢጣላውያን፣ ትሽዓተ ሽወደናውያን፣ ብሓፈሻ ልዕሊ 70 ኣብ እስራኤል ኣብ ማእሰርቲ ዝጸንሑ ዜጋታት ወጻኢ ናብ ሃገራቶም ክምለሱ እዮም። እታ ዓቢ ስም ዘለዋ ተጣባቒት ክሊማ ሽወደናዊት ግሬታ እውን ሓንቲ ካብቶም ሎሚ ናብ ሃገሮም ዝምለሱ እሱራት ክትከውን እያ። እቶም ዝበዝሑ ፈለማ ብነፋሪት ናብ ግሪክ ክበሩ እዮም፣ ብድሕሪኡ ጉዕዞኦም ነናብ ሃገራቶም ክቕጽሉ እዮም። እዞም ክንጠቕሶም ዝጸናሕና ተሓለቕቲ ፍልስጤማውያን ዝኾኑ ተጣበቕቲ መሰል ደቂ ሰባት ኣብ ወርሒ መስከረም ካብ 44 ሃገራት ተኣኪቦም ብልዕሊ 45 ጀላቡ እዮም ብተበግሶኦም ንዕጽዋ ፍልስጤማውያን ፈንጢሶም ብማእከላይ ባሕሪ ናብ ቃዛ ክኣትዉ ፈቲኖም። እስራኤል ግን ኣብ መንገዲ ብምኽታርን ናብ ሃገራ ወሲዳ ብምእሳርን ነናብ ሃገራቶም ጠሪዛቶም። ክቡራት ተኸታተልትና፣ ብድሕሪ እዚ ሓንቲ ሓበሬታ ክትህልወና እያ፣ ናብኣ ከስግረኩም። ሽልማት ተስፋልደት ኣለም መሓረና። Servant Leader for Justice Award 2026። ምርቋሕ ሕጹያት ንሽልማት ተስፋልደት ኣለም መሓረና። ሓድግታት ተስፋልደት ኣለም መሓረና ንምዕቃብን ብጽልዋታቶም ከም ዝቕጽሉ ንምግባርን ዓመታዊ ነቶም ኣሰሩ ዝተኸተሉን ንባህርያቱ ዝተላበሱ ኣብነታውያን መተባብዒ ዝኸውን ሽልማት ካብ ዝሓለፈ ጥሪ 2025 ጀሚሩ ክወሃብ ዝጀመረ ኮይኑ፣ ናይ ፈለማ ዕዉት ሽልማት ተስፋልደት ኣለም መሓረና ኣዳላውን ኣቕራብን መስትያት ቤትና ዘካርያስ ክብረኣብ እዩ ነይሩ። ኣብዚ ንኻልኣይ ግዜ ክካየድ ተመዲቡ ዘሎ Servant Leader for Justice Award ዝተሰምየ ሽልማት ሕጹያት ብህዝቢ ክርቁሑ እዮም። ተስፋልደት ኣለም መሓረና መስራቲ ናይቲ ስሙይ መርበብ ሓበሬታ ኣዝማሪኖ ኮይኑ፣ ኣብ ኤርትራውያን ዲያስፖራ ናይ ምብህሃልን ዝተፈላለዩ ድምጽታት ዝተኣናገደሉን መድረኽ ብምፍጣርን ቅድሚት ይጥቀስ። ኣብ መሰል ምግላጽ ሓሳባት፣ ቃልሲ ንምኽባር ልዕልና ሕግን ምንጋስ ፍትሕን ድማ ዝካየድ ዘሎ ኩለንትናዊ ጥሕሰት ሕጊ ደው ብምባል ኩሉ መዳያዊ ኣበርክቶ ገይሩ ሓሊፉ። ኣንጻርቲ ኣብ ኤርትራ ንልዕሊ ርብዒ ዘመን ኣብ መሰል ምግላጽ ሓሳባት፣ ምኽባር ልዕልና ሕግን ምንጋስ ፍትሒ ንዝገበሮ ቃልሲ፣ ብዘይ ገደብ ፍልልይ ሓሳባት ናይ ምጽዋር ኣብነት ብምዃን፣ ብዙሓት ኣብ ቅድሚት ንዝረኣዩ ናይ ሚድያ ሰባት ዓቕምን ሞራልን ብምስናቕ፣ ኣርኣያን ኣማእዛንን ብምዃን፣ ገይረን ሂበን ከይበለ፣ ሞሳን ስምን ከይተጸበየ፣ ንሕብረተሰቡ ብዘርኣዮ ልግስን ተወፋይነትን፣ ከምኡ እውን ብዝገበሮ ኣገልግሎት ከም ኣብነት ተጠቃሲ ነይሩ። እምበኣር፣ እዞም ኣቐዲሞም ተጠቒሶም ዘለውን ኪንዮኦምን ተስፋልደት ዝልለየሎም ባህርያትን ተግባራትን ደሚቖም ንኽዝከሩ፣ ጽልዋታቶም ክቕጽል ብምሕላን፣ ድሕሪ ዕረፍቱ ብሽሙ ክዳሎ ዝጀመረ ሽልማት፣ ንመበል ካልኣይ ግዜኡ ዕለት 24 ጥሪ 2026 ክወሃብ እዩ። በዚ መሰረት፣ ምርቋሕ ሕጹይ ወይ ድማ ሕጽይቲ ንሽልማት ተስፋልደት ኣለም መሓረና 2026 ካብ 30 መስከረም ክሳብ 28 ጥቅምቲ 2025 ንህዝቢ ክፉት ኮይኑ ኣሎ። ብተወፋይነቱ ወይ ድማ ተወፋይነታ፣ ጽልውኡ ወይ ድማ ጽልዋኣ፣ ብዘለዎም ብሉጽ ባህርያት፣ ብዝፈጠርዎ ጽልዋን ጽዕንቶን፣ እዚ ንኽብርን ዝኽርን ሓድግታት ተስፋልደት ኣለም መሓረና ዓመታዊ ዝወሃብ ሽልማት ይግብኦ እዩ ወይ ድማ ይግብኣ እዩ ትብልዎም ውልቀ ሰባት ብምርቋሕ፣ ኣበርክቶኦም ኣፍልጦ ምእንቲ ክረክብ ነዚ ዕድል ክትጥቀምሉ ብኽብሪ ንዕድም። እትረቑሕዎ ውልቀ ሰብ ስለምንታይ ንሽልማት ተስፋልደት ኣለም መሓረና Servant Leader for Justice Award ከም ዝሓጸኹሞ ካብ 200 ብዘይውሕዱ ቃላት ብጽሑፍ መረዳእታ ከተቕርቡ ግድን ይኸውን። ሕጹይ ወይ ሕጽይቲ ንምርቋሕ ዘኽእል መላግቦ ኣብ መውሃቢ ርእይቶ ተቐሚጡ ኣሎ። ቦርድ ተስፋ ደሊና ፋውንዴሽን። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።